أحب الوفاء بشتى الصور، أحب الوفي الأمين الأغر. السلام عليكم ورحمة الله وبركاته. الأم داش الطعام في المطبخ. الأم تعيد الطعام. أيوة، الأم في المطبخ. الأم تعد الطعام في المطبخ. صحيح. تعد الطعام في المطبخ. ما شاء الله. أها. البنت. البنت تضع الطعام تضع على تضع الطعام. Yeah. Yeah, I try to do it. على المطبخ. أيوة. الأم تضع الطعام ናብ ምንታይ ተቐምጦ ኣላ? على المائدة. أيوة، على المائدة. على المائدة. جلس الأب. جلس الأب، ኣቦ ኮፍ ኢሉ፣ ምስ ወይ ድማ ኣቦን ኣቦን داش أفراد الأسرة. እዚኣ እንታይ أفراد الأسرة? Members of أفراد الأسرة، يعني ምን ሽሙ ማለት እዩ፣ ኣብ እቶም ምን ሽሙ ስድራ ቤት ማለት እዩ፣ እቶም በብሓደ ስድራ ቤት። Yeah, members of family. ፋሚሊ፣ እሳቶም ኣባላት ናይ ስድራ ቤት። ኣብታ ምን ሽሙ፣ ኣብታ ደርስ እንታይ ሽሙ ነይራ መስለኒ። እዚ ኣብታ أمام ደርስ وحوله እያ ትብልና። جلس الأب، أيوة. Yeah, yeah. أيوة. ጽቡቕ። وحوله ትኾን ኣለዋ ሓቂ። وحوله፣ ኣብቲ ከባቢኡ ድማ أفراد الأسرة ነይሮም። أيوة، وحوله ጥቕኡ። أفراد الأسرة. እንተ ደኣ حوله ወይ ድማ جلس الأب ኣብቲ ደርስ حوله። ኣብዚ ግን እንተ ደኣ ንሕና ከነምጽእ ባዕልና ኮይና جلس الأب وجميع أفراد الأسرة ኩሎም። داش جلست داش حول المائدة. ሕጂ جلست ስለ ዝኾነት ቅድሚኣ ጓል ኣንስተይቲ ክትመጽእ ኣላ፣ ብኡሚ ንፈትን። ኡሚ። ኣብዚ እንታይ እዩ? ኣብዚ جلست። جلست ኮፍ ኢላ ማለት እዩ። ኮፍ ኢላ እታ ጓል ኣንስተይቲ። الأسرة. ኣብዚኣ جلست الأسرة። الأسرة እዚኣ جلست ስለ ዝኾነት أسرة። جلست الأسرة حول المائدة። ኣብዚ ኸ እንታይ? እታ ቀዳመይቲ እንታይ ክትኮን እያ? جلست። ሓደ ሓርፍ ሃብ፣ ሓደ ሓርፍ እንተሂብካ እኹል እዩ። الأم. ኖ፣ ሓርፍ፣ ካብቲ ሓርፍ ናይ ዓጥፍ። ኦኬ፣ وجلست. وجلست. ኣሃ፣ أيوة. ما شاء الله. وجلست الأسرة حول المائدة. እቲ ንሱ እንታይ እዩ ዝደሊ ዘሎ? እቲ ማዕና ክትፈልጥ ጥራይ። ዋ ሕጂ ንበይኑ ሓርፍ ስለ ዝኾነ ግን ማዕና ዘለዎ። وجلست الأسرة حول المائدة። ካልእ እውን ክኣቱ ክእል እዩ እዚ፣ ላኪን وجلست ካልእ ማዕና እውን ክመጽእ ክእል እዩ። ላኪን እዚ enough። وجلست الأسرة حول المائدة. جلس الأب مش ኢልና ኣብዚ? جلس الأب وحوله أفراد الأسرة وجلست الأسرة حول المائدة. እቲ ዘረባ ይቕጽል ኣሎ። እቲ ፋሚሊ፣ እቲ ኣቦ ኮፍ ኢሉ፣ ጥቕኡ ኩሎም እንታይ ሽሙ حوله أفراد الأسرة members ናይ ፋሚሊ ኮፍ ኢሎም፣ ዳሕራይ ድማ وجلست الأسرة حول المائدة። እንሀለ፣ ሕጂ ኸ? تجلس الأسرة في الساعة 8 مساء. أيوة، الأسرة ስለ ዝኾነ ብያ ኣይጀመርናን፣ ብኑን ኣይጀመርናን፣ ብገለ ብገለ ብታእ ጀሚርና። لأنه تاء تجلس، تجلس، يجلس ይበልናን። يجلس ዝኸውን ንሱ ማለት እዩ። تجلس الأسرة، ها؟ في تجلس الأسرة في الساعة 8 ኣብዚ ድማ حرف جر، في الساعة 8 مساء. طيب، كويس. ኣሃ፣ ኣብዚ ኸ شرب شرب الأب القهوة. شرب الأب القهوة. قاف، هاء، قه، ዳሕራይ ዋ፣ ዳሕራይ تاء مربوطة، القهوة، شرب الأب القهوة، ኣሃ. وشرب الأطفال الشاي. وشرب الأطفال والأبناء ንብል። أبناء. لأنه أطفال እንተ ደኣ ሻሂ ሰትዮም ጸይቂ። أبناء. الأبناء، وشرب الأبناء الشاي. طيب، كويس. شرب الأب القهوة وشرب الأبناء الشاي. أو يا شرب الأبناء، لأنه شربت ኣደ ስለ ዝኾነት شربت የለን ኣብዚ። فالأبناء. طيب، سليم. واضح. أكمل መጺኡ ሓሊብ ንሓልፎ ኣለና ሕጂ። ኣው ገና ኣይተወደን። هذا طعام እንታይ ክንብል ኣብዚ? هذا طعام لذيذ. لذيذ. هذا እዚ طعام لذيذ. لذيذ. هذا طعام لذيذ. لذيذ ወይ لذيذ ክንድላይና لذيذ። جلس. أوكي. جلس سعيد جنب بكر. أيوة. جنب. ሕጂ يا جماعة جنب ራእዮ ብዚ ጂም ኑን ባ ኣሎ ምሽ? እዚ ኑን እንታይ ኣለዎ? እንታይ ዓይነት ሓረካ ኣለዎ? ስኩን። ስኩን። ድሕሪኡ እንታይ መጺኡ? ባእ ፈትሓ። ባእ መጺኡ። ባእ ብዘየገድስ ባእ መጺኡ። ሕጂ ኣብ ቁርኣን እንተ ኣንቢብና እንተ ደኣ ኑን ስኩን ድሕሪኡ ባእ እንተ መጺኡ እቲ ሩል ናይ ተጅዊድ እንታይ እዩ ዝብለና ኣብ ቁርኣን? ነዚ ኑን ኣብ ምንታይ ንቕይሮ? ድምፂ ናይ ኑን። ኣብ ሚም። ኣብ ሚም ይቕየር። ሕጂ ካብ ጀንባ እንታይ ንብል? ጀምባ። ናይ ኣብ ቁርኣን እዚ ኑን ድምፂ ናይ ኑን ጀንባ ኣብ ሚም ይቕየር። እቲ ፎነቲክስ እቲ ኣደማምፃ ናቱ ካብ ጀንባ ንብል ጀንባ ንብል። لأنه ጀንባ شوية ክብድ ኢሉ እዩ ጀንባ ክንብል። ሕጂ እቲ ኑን ድሕሪ ኑን ስኩን፣ ኑን ጥራይ ዝኾነ ኑን ኣይኮነን፣ ኑን ስኩን እንተ ደኣ ድሕሪኡ ሙባሸረተን ባእ መጺኡ እዚ ኑን ድምፂ ናይ ኑን ኣብ ሚም ይልወጥ። እዚ ድማ እንታይ ንብሎ? ኣብ ቁርኣን ኢቕላብ ንብሎ፣ ናይ ተጅዊድ እዩ። ሕጂ ቀሊል እዩ ማለት እቲ ኣደማምፃ ናይ ኑን ጀንባ ጀንባ። እንተ ደኣ ሕጂ ሓደ ጀንባ ኢሉኒ ኮንፊውዝ ከይትኾኑ፣ لأنه ኑን እዩ በስ ተጅዊድ ገይሩ እዩ ዘንብቦ ዘሎ ጀንባ ይብል ኣሎ። جلس እያ፣ سعيد። ኣብ ቁርኣን ግን ኩሉ ግዜ ኣፍታ ላዕሊ ምልክት ይገብረልካ ይገብር እዩ። ኣይዋ፣ ቀየራ። ኣይዋ፣ ስለዚ ኣይትጋገይን። ከይትጋገ፣ ኣይዋ። جلس سعيد، ما شاء الله عليك، جنب بكر، تفضل. ኦኬ። البنت تحضر طبق الحلوى. تحضر። ጽቡቕ ኣለኻ። البنت تحضر። ካብዚኣ ሕጂ ናብዚኣ ኺዲ። ጥር ኢልኪ። طبق ኣይዋ። البنت تحضر طبق الحل حلوى. ኣይዋ። في ثلاجة. البنت ولا على ثلاجة. ኖ፣ ኖ። ካብ ክትብል እንተ ደሊኺ። ካበይ እያ ተምጽኦ ዘላ? ካብ ثلاجة እንድዩ። في እንተ ኢልኪ ናብ። في እንተ ኢልኪ ናብ። على እንተ ኢልኪ on top of or over. البنت تحضر طبق الحلوى ካበይ ተምጽኦ ኣላ? ኦኬ። البنت تحضر طبق الحلوى من الثلاجة. أيوة. طيب. لا. أيوة، ጽቡቕ ኣለኻ። البنت تحضر طبق الحلوى من الثلاجة. ما شاء الله عليك. الحمد لله الذي أطعمنا وسقانا وجعلنا من ኦኬ። ጽቡቕ ኣለኺ። أطعمنا، أطعمنا ኣብዚ ኸ? أيوة. وسقانا. ኣብዚኣ ኣለፍ ኣሎ። እዚኣ ሓጻር እያ። እዚኣ ሳ፣ ካብዚኣ ሳ ናብ ቃፍ ክትምለሲ ክትኸዲ ሓጻር እያ። እዚኣ ግን ነዋሕ እያ። ኦኬ። وسقانا. أيوة، وسقانا. وجعلنا من المسلمين. وجعلنا من المسلمين. شكرا. ولا يهمك، جزاك. وجعلنا، الحمد لله الذي أطعمنا وسقانا وجعلنا من المسلمين. كون جملا. ሕጂ ሰንተንስ እዚ ቃላት ሂቡና ኣሎ። እዚ رجليه ثم غسل أذنيه مسح። ሕጂ እንታይ ኢና ስራሕና እንታይ? ነዚ ፋሕ ኢሉ ዘሎ ቃላት ኣመዓራሪና ጅምላ ክንሰርሕ ካብ ዘሎ፣ ካብ ሂቡና ዘሎ ቀዳመይቲ እንታይ እያ ትመጽእ ሕጂ? እዚ ካብዚኦም ኢልና ንሕና ብፍዕል ፍዕል እንተሎ ብፍዕል ንጀምር፣ ፍዕል እንተዘየለ ኣማራፂ ኣለና፣ ወይ ብሽም ወይ ብሓርፍ ጀር። ሕጂ ፍዕል ኣለና ዶ ኣብዚ? መሰሓ፣ መሰሓ ሓደ፣ ኣልዋልዱ ክልተ፣ ኡዝነይሂ ሰለስተ፣ ሱማ ኣርባዕተ፣ ገሰላ ሓሙሽተ፣ ሪጅለይሂ ሽዱሽተ። ሶ እንታይ ይብል ኣለና? መሳሓ ድማኒ ደሪዝዎ ማለት እዩ። ኣልዋልድ እቲ ኣቦ፣ ኡዝነይሂ እዝኑ፣ ኡዝነይሂ ክልተ ማለት እዩ። ኡዝነይሂ ወላ ሓንቲ? እዎ፣ ክልተ ኡዝነይሂ። ክልተ ኡዝነይሂ። ሱማ ድሕሪኡ ገሰላ ሓፂብዎ እግሩ፣ ሪጅለይሂ። ኦኬ። ሕቶ ዘለዎ ኣሎ ኣብዚ ሕጂ? ኡዝነይሂ ንምንታይ ኡዝነይሂ ኮይና? እንታይ እዚኣ ሃ ናብ መን እያ ትምለስ? እዚኣ ሃ። ኡዝነይሂ ናብ ኣልዋልድ፣ ሃ ኣደሚር። ኣይዋ፣ እቲ ሃ ደሚር ናብ ኣቦ። ኣልዋልድ እቲ ሰብኣይ ማለት እዩ። ኣብዚ ኸ ሪጅለይሂ እዚኣ ሃ ናብ መን እያ? The same፣ ምሽ? The same ንኣልዋልድ። ኣይዋ። ሱማ ስለ ዝበልካ ድሕሪኡ፣ ቅድም እዝኑ ድሕሪኡ እግሩ ኣቢሉ ማለት እዩ። ኦኬ። ቁፅሪ 2፣ ፋጢመቱ ሊልውዱእ ያ ተዓሊ ኣላ ምሽ? ተዓሊ፣ ተዓለይ። ተዓለይ ሓደ። ተዓለይ ንዒ፣ ንዒ ማለት እዩ። ያ ፋጢማ። ትእዛዝ ሕጂ። ተዓለይ። ተዓለይ። ያ ድማ ቁፅሪ 2። ያ። ፋጢማ ቁፅሪ 3። ሰለስተ። ቁፅሪ 3 ፋጢማ። ሊልውዱኢ ኣርባዕተ። ኣርባዕተ። ማሻኣላህ። ንዒ ኦ ፋጢማ፣ ፋጢመቱ ንውዱእ ክትገብሪ ማለት ሊልውዱኢ። ኣይዋ። እወ። ኣልኣዛና ያ ኣሰሚዕታ በክሩን። ኣሰሚዕታ። ኣይዋ፣ ሓደ። ሰሚዕካ ዶ? ያ ኣንታ ወይ ድማ ኦ በክሩን። ኣሰሚዕታ እንታይ ሰሚዕካ? ኦ፣ ኣሰሚዕታ ካልኣይቲ፣ ኦኬ፣ ሶሪ፣ ካልኣይቲ ምሽ ምበል ግበረለይ። ኣዛን። ኣሰሚዕታ። ኣልኣዛን፣ እወ፣ ኣዛን። ያ ኣንታ በክሩን፣ ራብዐይቲ። ኦኬ፣ ራብዐይቲ፣ ኦኬ። ራብዐይቲ እዚኣ፣ ምሽ? በክሩን። እወ፣ እወ። ሰሚዕካ ዶ ኣዛን ኣንታ በክሪ? ሕጂ እዚኣ ኣ ኣልፍ ኣብቲ ቅድሚ ፍዕል ትመጽእ ኣ ከም ሃል ማለት እዩ። ከም ሃል እያ። ኣ ኣሰሚዕታ፣ ሰሚዓ ነይራ፣ ኣሰሚዕታ፣ እዚኣ ኣ፣ እዚኣ ናይ ሕቶ ኣ እያ። ሰሚዕተ ኣልኣዛና ያ በክሩ። ኦኬ፣ ማሻኣላህ። ታኒ? ኣይዋ፣ ካልኣይቲ፣ ፋጢመቱ ሃያ ያ ማኢደታ ጀሂዚ። ኦኬ። እዛ ጀሂዚ መጀመርያ ንምጻያ። ጀሂዚ። ኣይዋ፣ ሓደ። ኣልማኢደቱ ካልኣይቲ። ጀሂዚ። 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 ንመን ትጽውዕ ኣለኻ ጀሂዚ ክትብል ከለኻ? ኦኬ፣ ወይ ጀሂዚ ወይ ድማ ጀሂዚ ጽቡቕ ኣለኻ፣ ግን እዚኣ ከይትገድፋ በዚኣ ዘይትጅምር። ብሃያ። እወ። ሕጂ ተባሂለላ። እወ። ረሲዓ ነይራ። ኦኬ፣ እወ፣ እሳ ቀዳመይቲ ንግበራ፣ ሃያ። ካልኣይቲ ጀሂዚ። ያ ፋጢመቱ ኣልማኢደታ፣ ወይ ድማ ኣልማኢደታ ያ ፋጢመቱ። ኦኬ፣ ኦኬ። ከም ድላይካ። ሕራይ፣ ሳልሰይቲ ኣልማኢዳ ንግበራ። ኣልማኢዳ ያ ፋጢመቱ። ያ፣ ጠይብ፣ ኦኬ። ወይ ድማ እዚታት ወላ ሓንቲ የብሉን። ጀህዚ፣ ሃያ ጀህዚ ኣልማኢደታ ያ ፋጢመቱ፣ ወይ ድማ ሃያ جهزي يا فاطمة المائدة. It's okay. لأنه እቲ ፍዕል ፋዕል ኣሬንጅ እንተ ጌርካዮ እቲ ካልእ ደሓን እዩ። الساعة الآن 2:30. طيب، ቀዳመይቲ እንታይ? الساعة ሓደ። الساعة واحد. الثانية اثنين. ኖ ኖ፣ الساعة ኢልኪ። الساعة الآن. ኣይዋ፣ እዚኣ ካልኣይቲ ምሽ? ካልኣይቲ። ኣይዋ። والثانية والنصف، والنصف. الساعة الآن الثانية ሰለስተ። ሰለስተ والنصف. ዋ ኣርባዕተ። ኣርባዕተ። ሓሙሽተ። نصف ሓሙሽተ። ኣይዋ፣ ኣይዋ። الأول. ሕጂ ወላ ሎጂካሊ ብትግርኛ ወላ ስርዕያ ከማን መን እዩ ቀዳማይ? بكر. ኩሎም ብብዮሞ بكر الصف. بكر في. بكر الصف في طالب الأول. ኣይዋ። ቀዳማይ الأول. ቀዳማይ። لا، بكر. بكر ኢልኪ። بكر ቀዳማይ። بكر እንታይ እዩ ስርሑ? እንታይ እዩ? بكر طالب. ኣይዋ፣ ክልተ ኮይኑ በቃ ስርሑ ነጊርክና። بكر ብኸምኡ እዩ ዝበሃል። እዚ ሙብተዳእ እዚ ኸበር ዝብልዎ ብኸምኡ بكر እንተ ኢልኪ ኸበር ትብል ኣለኺ። ወረ ናቱ እንታይ? بكر طالب። ዳሕራይ ከ بكر ኣብ ምንታይ እዩ ቀዳማይ? ኣብ ምንታይ بكر طالب? في الصف الأولى. ኣይዋ፣ بكر طالب في ሰለስተ ኣርባዕተ في الصف الأول. أول، في الصف الأول እንታይ ማለት እዩ? በክሪ ይመሃር ኣብቲ ቀዳማይ። እወ፣ በክሪ ተማሃራይ ኣብ ቀዳማይ። እወ፣ ቀዳማይ። طيب، كويس. الأم، الأب، يميني، جلست، على. ሕጂ ንቐድም እቲ جلست. ኣይዋ፣ ሓደ جلست ብፍዕል ጀሚርኪ جلست። جلست الأم. ኣይዋ፣ ታእ ስለ ዝኾነ እዚ ምስኡ ናይ ኣደ ክኸውን ኣሎ። جلست الأم. على. على ሰለስተ። يميني. ኣርባዕተ። على يمين الأب. أب. على يمين ኣርባዕተ ሓሙሽተ። طيب፣ ኣብዚ ኸ ኣንብብ እየ። الحلوى. Oh yeah, الحلوى. ኣይዋ። من. من. طبق. ثلاجة. أحضري. أحضري፣ ኣይዋ። ሕጂ أحضري ክንብል ንኽእል? ኣይዋ፣ ኣይዋ፣ ብፍዕል ሓደ። أحضري ትእዝዚ ኣለኺ፣ ነቲ ኣጓል ኮማንድ أحضري ኣምፅኢ ትብልያ ኣለኺ። እወ፣ ነቲ ሸሓውንቲ طبق ካልኣይቲ። أحضري እንታይ ከ ተምፅእ? ሸሓውንቲ طبق። أحضري። أحضري الحلوى. أحضري. طبق፣ yeah. ኖ ኖ፣ أحضري ኢልኪ። እወ። ድሓር ካልኣይቲ። الحلوى ኢልኪ? ኣይዋ። ኦኬ፣ أحضري፣ ኣነ ክፅሕፈን እየ። أحضري፣ እስኪ ሞር ክበርህ። أحضري الحلوى. الحلوى. حلوى. Yeah، حلوى. ኣይዋ፣ أحضري الحلوى. طبق. أحضري الحلوى طبقي. من. من. ثلاجة. من الثلاجة. يا جماعة፣ ፅቡቕ ኣለኺ፣ በስ ሓንቲ ተጋጊኺ ኣለኺ ሕጂ። እምበር ካልእ ኩሉ ፅቡቕ ኣለኺ። ሕጂ እንታይ ኢልና ኣብዚ እቲ ጌጋ ዘሎ? ኣብዚ ክልተ ቃል፣ ሓደ ቀዳማይ፣ ሓደ ካልኣይ ክኸውን ኣለዎ። ስርዕየን ፅቡቕ ጌርኪ። እዚአን ክልተ፣ طبق ን حلوى ን። ኦኬ። እሞ ንቕድም እታ طبق ክትመፅእ ኣለዋ? ሕጂ እንታይ ብትግርኛ እንታይ ንብል? طبق ናይ እንታይ ንብል? ሸሓኒ ናይ እንታይ ንብል? ሸሓኒ ናይ ሶሪ? ሸሓኒ ናይ ሸሓኒ ናይቲ ናይ ሓልዋ። ሓልዋ። ሓልዋ ሸሓኒ ዶ ንብል ወላ ሸሓኒ ናይ ሓልዋ ንብል? ሸሓኒ ናይ ሓልዋ። ኣይዋ፣ ብኸምኡ ድማ ዓረብ። ሕጂ ንስኺ እንታይ ጌርክያ ነርኪ? أحضري الحلوى طبق ኢልክያ። ኦኬ፣ ኣይዋ። ሕጂ እንታይ ኮይና ነይራ? أحضري الحلوى طبق፣ እንታይ፣ ሓልዋ ሸሓኒ፣ ሓልዋ ሸሓኒ ኢልኪ። እዋ። ሓልዋ ሸሓኒ ማዕና ይህብን። طبق الحلوى። ሸሓኒ ናይ طبق الحلوى። من الثلاجة. ኦኬ። جزاك الله خير. شكرا. ما شاء الله. طبق الحلوى، ما شاء الله، ما شاء الله. ዓቢ ስራሕ። أحضري الحلوى، أحضري طبق الحلوى، ካብ الحلوى طبق، طبق الحلوى من الثلاجة. ኩሉ ሻዕ እንተ ደኣ ጽሒፍናዮ ሞር ክበርህ። جزاكم الله خيرا. أحب الوفاء بشتى الصور، أحب الوفي الأمين الأغر، فأهل الوفاء كلون السحاب وحسن الربيع وماء المطر. مقامهم فوق رأس الجبال وفوق الروابي وعند القمر. ويا من تحب غياب الوفاء، رأيتك تهوى غياب البصر. وكم قائل قد أضعت حياتي وفيا لأجل هناء البشر. أقول له أفلح الأوفياء، وحسب الوفاء يطيل العمر. هنيئا لمن أخلص الحب عمرا، وسحقا لذاك.